ኣብ ከሰላ ሱዳን ዝነብሩ ኤርትራውያን ብ17 ግንቦት ጽምብል መበል 22 ዓመት ናጽነት ኤርትራ ብኽብ ዝበለ ድምቀት ኣብዒሎም። ኣብቲ ብኣሽሓት ዝቑጸሩ ዜጋታትን ኣሕዋት ሱዳናውያንን ዝተረኽብሉ ጽምብል፣ ሓላፊ ህዝባዊ ጉዳያት ኤምባሲ ሃገረ ኤርትራ ኣብ ሱዳን ኣቶ እስማዒል ሙሳ ኣብ ዘስምዖ መደረ፣ መኸተ ድርዕና ስራሕ ክብርና ኣብ ትሕቲ ዝብል ቴማ ዝበዓል ዘሎ ዝኽሪ ናጽነት፣ ህዝቢ ኤርትራ ንኹሉ ተጻብኦታት ብጽኑዕ ሓድነቱ መኪቱ ይጽምብሎ ብምህላዉ ፍሉይ ትርጉም ከም ዘለዎ ገሊጹ። ኣቦ መንበር ማሕበረ ኮም ኤርትራውያን ኣብ ከሰላ ኣቶ ኢብራሂም ፍቱይ ብወገኑ፣ ዕለተ ናጽነት ንኤርትራውያን ብደምን ህይወትን ዝተረጋገጸት ዕለተ ክብረት ብምዃና፣ ዝግበር ምድላዋት ነዚ ዘንጸባርቕ ከም ዝኾነ ኣብሪሆም። ሚኒስተር ጥዕና ዞባ ከሰላ ሱዳን ዓብዱላሂ መሓመድ ድሩፍ ንኣመሓዳሪ ናይቲ ዞባ ወኪሉ ኣብ ዘስምዖ መልእኽቲ፣ ታሪኻዊ ዝምድና ኤርትራን ሱዳንን ብህዝባዊ ምትእስሳር ዝያዳ ይምዕብል ምህላዉ ንረብሓ ህዝብታት ክልቲኤን ሃገራት ከም ዝኾነ ብምጥቃስ፣ እቲ ሓደ ኣብ ጽምብላት ናይቲ ሓደ ዝገብሮ ተሳትፎ ድማ መርኣያ ናይዚ ከም ዝኾነ ኣረዲኦም። እቲ ጽምብል ካብ ኤርትራ ብዝኸደት ጉጅለ ባህሊ በኒፈር ማዕሪጉ ነይሩ። ጽምብል መበል 22 ዓመት ናጽነት ኤርትራ ኣብ ከተማታት ገዳርፍ፣ ካርቱምን ፖርት ሱዳንን ክሳብ 30 ግንቦት ክቕጽል ምዃኑ ልኡኻት ሚኒስትሪ ዜና ካብቲ ቦታ ሓቢሮም። ዝኸበርኩም ተኸታተልቲ፣ ንተወሳኺ ሓበሬታ ንልኡኽ ሚኒስትሪ ዜና ጋዜጠኛ ኣማኑኤል ሓድጉ ብቴሌፎን ክንረኽቦ ኢና። ከመይ ኣምሲኻ ኣማኑኤል? ሄሎ ሳምሶም፣ ከመይ ተምሲ? ከመይ ኣሎ ኩነታት ብሓፈሽኡ ስእሊ ሃዋሁ ጽምብል ናጽነት ኣብ ሱዳን፣ ኣብ ከሰላ ድማ ብፍላይ እንታይ ከም ዝመስል ስእሊ ክትበና ኣማኑኤል? ጽቡቕ። እቲ ኣብ ዞባ ሱዳን ብምሉኡ ኤምባሲ ኤርትራ ኣብ ሱዳን ኣብ ኩለን ኣብ ፖርት ሱዳን፣ ከሰላ፣ ካርቱም፣ ገዳርፍን ዝለዓለ ምድላዋት ገይሩሉ። ድሮ እቲ ቀዳማይ መደባቱ ብከሰላ ጀሚሩ ኣሎ። ትማሊ ኣብ ዝጀመረሉ ብዙሕ ህዝቢ ነይሩ፣ ሎሚ እውን ገና ይቕጽል ኣሎ። እቲ በዓል ናይ ናጽነት ዘርኢ ልክዕ ከምቲ ኣብ ከተማ ኣስመራ ዘሎ፣ ኣብዚ እውን ሙሉእ መዓልቲ ምስቲ ቴሌቪዥን ናይ ኤርትራ እናረኣዩ እቲ በዓል ይቕጽልዎ እዮም ዘለዉ። ሕራይ እስኪ ኣማኑኤል፣ እቲ ዝቐርብ ዘሎ መደባት ሕጂ እንታይ እንታይ ዘጠቓለለ እዩ? ምናልባት ካብ ተሳተፍቲ ዝተዓዘብካዮ ወይ ክተንብቦ ዝኸኣልካ ስምዒት እውን ምስኡ ኣተሓሒዝካ እንተትገልጸልና። ሓደ ካብታ መበገሲት ኣብ ናይ ለዘበን ዓመት ቴማ ዘላ፣ እታ መኸተ ድርዕና ስራሕ ክብርና ትብል፣ ንኹሉ ነገራት ከም ማእከል ኮይና፣ ኣብቲ ዘካይድዎ ዘለዉ ሓደ ሰፊሕ ኤግዚቢሽን ኣዳልዮም ኣለዉ። ዝተፈላለዩ ባህላዊ ምርኢታት፣ ብጀካ ናይ ቤኒፈር እውን ኣብ 24 ጉንበት ናይቲ ዞባ ናይቲ ናይ ከሰላ ማሕበረኮም መንእሰያት ጉጅለ ባህሊ ሓድነት ትበሃል ነዚ መደባት እውን ተዳልያ ኣላ። 24 ጉንበት ብቐጻሊ እውን ምሉእ መዓልቲ ካብ ንግሆ ጀሚሩ ክሳብ ምሸት ነቲ ህዝቢ ክፉት ዝኾነ ናይ ባህልን ምርኢታትን ክህሉ ምዃኑ እዩ። ነቲ በዓላት ከኣ ዘንጸባርቐሎም ዝተፈላለዩ ናይ ማልያ ቆቢዕ እውን ነዚ ኣዳልዮምሉ ኣለዉ። ስለዚ ነቲ በዓል ህዝባዊ በዓል ምግባር ከኣ ኩሎም እቶም ኮሚኒቲ ባዕሎም እዮም ዝነጥፍሉ ዘለዉ። ሕራይ እስኪ ብዛዕባ ተሳታፍነት ናይ ዜጋታት ከ ኣማኑኤል፣ ምናልባት ኣብ ምስትቕባር ናይቲ ዝቐርብ ዘሎ መደባት ከመይ የስተማቕርዎ ኣለዉ? ከመይ ኣሎ እቲ ሃዋሁ ብሓፈሽኡ? እቲ መደብ ብመሰረቱ እቲ ማሕበረኮም ቀዳማይ ተዋሳኢ ናይቲ በዓል። ስለዚ እቶም ኣብኡ ዘለዉ ናይ ደቂ ኣንስትዮ ወይ ናይ ሃማደኤ ማሕበር ነቲ ህዝቢ ንምሉእ መዓልቲ ዝኸውን ናይ መግቢ ናይ ምድላው ሓላፍነት ባዕሎም ወሲዶምኦ። እቶም ደቂ ተባዕትዮ እውን ነቲ ናይ ኤግዚቢሽን ይኹን እቶም መንእሰያት ዝተፈላለዩ ንጥፈታት ናቶም እጃም ወሲዶም እዮም ዝሰርሑሉ ዘለዉ። ስለዚ ሕጂ እቲ ህዝቢ እቲ ናቱ ናጽነት ናቱ በዓል ምዃኑ፣ ህዝባዊ በዓል ምዃኑ ብኣካል ብኩሉ እዮም ዝሳተፍሉ ዘለዉ። እቲ ጽምብል ክሳብ 30 ጉንበት ክቕጽል ምዃኑ እዩ ረኺብናዮ ዘለና ሓበሬታ ዘነጽር። ከመይ ተታሒዙ ዘሎ? እወ፣ ከምቲ ኣቐዲመ ዝበልኩኻ፣ እቲ ኤምባሲ ኤርትራ ኣብ ሱዳን ዘሎ ብማዕረ ንኩለን ዘን ዓበይቲ ከተማታት ዘለዋ፣ ነቲ ኣብኡ ዘሎ ማሕበረ ኮማት ብምዕሩይ መንገዲ ቀጻሊ ክነጥፈሉን ክዋሳኣሉን ከም ዘለዎ፣ እቲ በዓል ከኣ ናይ ኩሉ ህዝቢ ኤርትራ ስለ ዝኾነ፣ ኩሉ ህዝቢ ክሳተፈሉ ከም ዘለዎ፣ እጃሙ ከበርክተሉ ከም ዘለዎ እዩ። ነዚ ድሮ ኣብ ከሰላ ርኢናዮ ዘለና፣ እቲ ህዝቢ ንቐጻሊ ምሸት ምሸት እናመጸ ኣብቲ መስርሕ ኣታጁድ ኣብኡ ቀጻሊ ምርኢታት የርኢ፣ ይሳተፍ ኣሎ፣ ሓጎሱ ይገልጽ ኣሎ። ልኡኽ ሚኒስትሪ ዜና ጋዜጠኛ ኣማኑኤል ሓድጉ፣ ስለቲ ዝሃብካና መብርሂ ነመስግን። ንኹሎም ኤርትራውያን ተቐማጦ ሱዳን ርሑስ ቅንያት ናጽነት ንምነየሎም።